السلام كما يقنيهم فتوات تخطاتلتي بانوراما تي في ازي طعناكم توحسلو channelكم بانوراما تي في نايلو معنت رئسنا زخون دما معلتاوي اب مغبتاتنا ازمارينون تتقاليلنا وي دما معلتاوي ازمارينون تبلينا اب سبنتنا انتاي كم زفتر كرينا سناي مكتال ازمارينو نبلعو مغبي نممقار وي دما نمطعم طرح زتقم قمما يكونن እዚ ንእሽተይ ተኽሊ ግን ብቐጻልነት ኣብ ምግብና እንተተጠቒምናዮ ኣብ ሰብነትና ዝፍጠር ነገር ክጽናዕ ጸኒሑ እዩ። ዘይትጽበይዎም ጥቕምታት ኣዝማሪኖ ከምኡ እውን ኣዝማሪኖ ኣብ ምግብታቶም ከጠቓሉ ዘይብሎም ሰባት ብዝርዝር ክርኢና። ስለዚ መዓልታዊ ኣብ ምግብታትና ኣዝማሪኖ እንተጠቓሊልና ወይ ድማ መዓልታዊ ኣዝማሪኖ ምብላዕ እንተንጅምር ኣብ ሰብነትና ዝፍጠር ነገር እንታይ እዩ ንርአ። ናብቲ ቀዳማይ ድሕሪ ኣዝማሪኖ ብተኸታታሊ ወይ ድማ ብቐጻልነት ምጥቃም ንረኽቦ ጥቕሚ ክንመጽእ እንተለና ንጥዕና ሓንጎል ይሕግዝን ናይ ምዝካር ብቕዓት እውን ይውስኽን እዩ። ሓደ ካብቶም ኣገረምቲ ተፅዕኖታት ኣዝማሪኖ ኣብ ሓንጎል ዘለዎ ተፅዕኖ እዩ። ኣዝማሪኖ ንጥዕና ሓንጎልና ኣዝዮም ወሰንቲ ዝኾኑ ከም ሮዝማሪኒክ ኣሲድን ካርኖሲክ ኣሲድን ዝበሃሉ ውህዳት ዝሓዘ እዩ። እዚኣቶም ድማ ናይ ሓንጎል ዋህያታት ከይጉድኡ ዝከላኸሉን ንፅረት ኣእምሮ ትኹረትን ናይ ምዝካር ዓቕምናን ዝሕግዙን እዮም። ነዚ ድማ ኣዝማሪኖ ኣብ ናይ ምዝካር ዓቕምና ዘለዎ ተፅዕኖ ንኽፍለጥ ምእንቲ ብዙሓት መፅናዕትታት ዝግበሩ። እቲ ካልኣይ መዓልታዊ ኣዝማሪኖ ክንምገብ እንተለና ኣብ ሰብነትና ዝፍጠር ተፅዕኖ ድማ ብርቱዕ ዝኾነ ናይ አንቲኦክሲዳንት ምክልኻል ዓቕሚ ምፍጣር እዩ። እዚ ማለት ሰብነትና መዓልታዊ ፍሪ ራዲካላት ዝበሃሉ ሞለኪላት የፍሪ። እዞም ፍሪ ራዲካላት ድማ ምስ ግዜ ዋህታትና ክጎድኡ ይኽእሉ እዮም። ኣዝማሪኖ ድማ ብተፈጥሩ ብኣንቲኦክሲዳንታት ዝማዕበለ እዩ። ከም ሮዝማሪኒክ ኣሲድን ካርኖሲክ ኣሲድን ዝበሃሉ ድማ ዋህታትና ካብ ኦክሲዴቲቭ ስትረስ ንምክልኻል ዝጠቕሙ ውህዳት ዝሓዘ እዩ። በዚ መሰረት ኣብ ምግብታትና ዝተወሰነ መጠን ናይ ኣዝማሪኖ ብምውሳኽ ንተፈጥራዊ ዝኾነ ሕማም ናይ ምክልኻል ስርዓት ዝሕግዙ ናይ ኣትክልቲ ውህዳት ብምሃብ ኣንጻር ዋህያዊ ጉድኣት ንከላኸል ኣለና ማለት እዩ። ናይ ኣዝማሪኖ ጥቕሚ ድማ ኣብዚ ደው ዘብለ ኣይኮነን ክንቅጽል ኢና። እቲ ሳልሳይ ነድሪ ንምቕናስ ይሕግዝ። ነድሪ ሰብነትና ዓርሱ ንምክልኻል ዝጥቀመሉ ተፈጥራዊ ከይዲ እዩ። ነድሪ ነዊሕ እዋን ኣብ ሰብነትና ክጸንሕ እንተሎ ግን ንዝተፈላለዩ ጸገማት ጥዕና ከቃልዐና ይኽእል እዩ። ኣዝማሪኖ ድማ ከምቲ ቅድም ክንብል ዝበልናዮ ጠንካራታት ዝኾኑ አንቲኦክሲዳንታት ዝሓዘ እዩ። ሮዝማሪኒክ ኣሲድን ካርኖሲክ ኣሲድን እዚኣቶም ድማ ኣብ ሰብነትና ነድሪ ንኽቕንስ ብምግባር ጥዑይን ዝተመጣጠነን ከይዲ ንክህሉ ይሕግዙ ማለት እዩ። እቲ ረብዓይ ብቐጻልነት ኣዝማሪኖ ክንበልዕ እንተለና ንረኽቦ ረብሓ ድማ ምሕቓቕ ምግቢ ምቅልጣፍ እዩ። ኣዝማሪኖ ኣብ ዝተፈላለዩ ባህልታት ምሕቓቕ ምግቢ ንምሕጋዝ ንዘመናት ክጠቅም ጸኒሑ እዩ። እቶም ኣብ ውሽጢ ዘለዉ ተፈጥራዊ ውህዳት ድማ ምሕቓቕ ምግቢ ንኽቀላጠፍ ናይ መንፋሕቲ ስምዒት ንኽቕንስን ምቹው ዝኾነ ናይ ምሕቓቕ ከይድን ንምሕጋዝ እዮም ዝጠቕሙ። ኣዝማሪኖ ኣብ ናይ ምሕቓቕ ምግቢ ስርዓት ዘለዉ ጨዋታታት ተፅዕኖ ኣለዎ እዩ። ነዚ ድማ ኣዝማሪኖ ኣብ ብዙሓት ባህልታት ከም ተፈጥራዊ መሕቐቒ ቅመም ኮይኑ ከገልግል ዝጸንሐ። እቲ ሓምሻይ ድሕሪ ኣዝማሪኖ ብቐጻልነት ምጥቃም ኣብ ሰብነትና ዝፍጠር ነገር ድማ ናይ ደም ሽኮር መጠን ንኽመጣጠን ምሕጋዝ እዩ። ዝተመጣጠነ ናይ ደም ሽኮር ምውናን ንጉልበት ንሜታቦሊዝምን ንሓፈሻዊ ዘላቒ ጥዕና ወሳኒ እዩ። ሓደ መጽናዕታት ድማ ኣብ ኣዝማሪኖ ዝርከቡ ውህዳት ኣብ ሰብነትና ግሉኮዝ ፕሮሰስ ዝኾነሉ ከይዲ ክጸሉ ከም ዝኽእልን ጥዑይ ዝኾነ ናይ ደም ሽኮር ምምጣን ንኽህሉ ከም ዝሕግዝን ይገልጹ። ብተወሳኺ ድማ ኣብ ኣዝማሪኖ ዘለዉ አንቲኦክሲዳንታት ካብ ዘይተረጋግዐ ናይ ደም ሽኮር መጠን ዝመጽእ ጉድኣት ንምክልኻል ይሕግዙ እዮም። ይኹን እምበር ኣብዚ ክትርድእዎ ዘለኩም ኣዝማሪኖ ነቶም ናይ ሽኮርያ መድሓኒታትን ነቲ ጥዑይ ዝኾነ ናይ ኣነባብራ ቅድን ዝትክእ ኣይኮነን። እንታይ ደኣ እንተኢልኩም ሓፈሻዊ ሜታቦሊካዊ ከይዲ ንምምሕያሽ ዝሕግዝ ቅመም እዩ። እቲ ሻድሻይ ኣዝማሪኖ ብቐጻልነት ኣብ ምግብታትና ክነጠቓልል እንተለና ንረኽቦ ረብሓ ድማ ንጥዕና ልቢ ሓጋዚ እዩ። ልብና ብቐጻልነት እያ ትሰርሕ። ንዓ ንምክልኻል ድማ ብዙሓት ነገራት እዮም ዘድልዩ። ነቶም ንሰብነትና ጠቐምቲ ዝኾኑ ናይ ኣትክልቲ ውህዳት ዝሓዙ ምግብታት ሓዊሱ ማለት እዩ። ኣብ ኣዝማሪኖ ዘለዉ አንቲኦክሲዳንታት ድማ ሰብነትና ካብ ኦክሲዴቲቭ ስትረስ ንምክልኻልን ናይ ነድሪ ምምፅፃን ንክህሉን ይሕግዙ እዮም። ሓደ መጽናዕታት ድማ ኣዝማሪኖ ኣብ ዑደት ደምን ኩነታት ኮሌስትሮልን ተፅዕኖ ክህልዎ ከም ዝኽእል ይሕብሩ። ናብቲ ዝተመጣጠነ መዓልታዊ ንበልዖም ምግብና ኣዝማሪኖ ምውሳኽ ድማ ንሰብነትና ጠቐምቲ ዝኾኑ ናይ ኣትክልቲ ውህዳት ንምርካብ ኣዝዩ ጠቓሚ እዩ። ሻውዓይ ንጥዕና ፀጉርን ቆርበት ርእስን ሓጋዚ እዩ። ኣዝማሪኖ ኣብ ክንክን ፀጉሪ ተፈታዊ እንዳኾነ እዩ። እዚ ድማ ብዙሓት መጽናዕትታት ኣብ ቆርበት ርእስን ፀጉርን ዘለዎ ኣወንታዊ ዝኾነ ተፅዕኖ ከረጋገፁ ብምጅማሮም እዩ። ሓደ መጽናዕትታት ከም ዝሕብርዎ ድማ ካብ ኣዝማሪኖ ዝተሰርሐ ቅብኣት ዕቤት ፀጉሪ ከም ዝሕግዝ እዩ። እዚ ዝገብሮ ድማ ናይ ቆርበት ርእሲ ዑደት ደም ብምምሕያሽን
ንናይ ፀጉሪ ፎሊኩላት ጥዑይ ከባቢ ብምፍጣርን እዩ። ኣብዚ እቲ ጠቃሚ ነጥቢ ድማ እቶም ዝተገበሩ መፅናዕትታት ብዋናነት ቅብኣት ናይ ኣዝማሪኖ ወይ ድማ ካብ ኣዝማሪኖ ዝተሰርሐ ቅብኣት ናብ ቆርበት ርእሲ ብምግባር ዝተፈተኑ እዮም። እዚ ማለት ጥዕና ፀጉርናን ቆርበት ርእስናን ንምሕላው ኣዝማሪኖ ኣብ ምግብታትና ኣጠቃሊልና ብምብላዕ ጥራሕ ኣይኮነን። ዋላ እኳ ኣብ ምግብታትና ኣዝማሪኖ ጠቃሊልና ክንበልዕ እንተለና ካብ ኣትክልቲ ክንረክቦም ንክእል ጠቀምቲ ዝኾኑ ውሁዳት ንምርካብ ዝሕግዘና እንተኾነ ግን ድማ ኣዝማሪኖ ብምብላዕ ጥራሕ ጥዕና ፀጉርና ንክመሓየሽ ወይ ድማ ኣብ ፅቡቅ ደረጃ ንክበፅሕ ከምኡ እውን ጥዕንኡ ዝተሓለወ ቆርበት ርእሲ ንክህልወና ውሕስና ክኸውን ኣይኽእልን። ስለዚ እዚ ካብ በልና ብሓፈሻ መዓልታዊ ኣዝማሪኖ ኣብ ምግብታትና ጠቃሊልና ክንምገብ እንተለና ኣብ ሰውነትና እንታይ ከም ዝፍጠር ንርአ። ንእሽተይ ዝመጠኑ ኣዝማሪኖ ኣብ ምግብታትና ምጥቕላል ንሰውነትና ጠቐምቲ ዝኾኑ ናይ ኣትክልቲ ውሁዳት ንክንረክብ ይሕግዘና እዩ። ምስ ግዜ ድማ እዞም ካብ ኣትክልቲ ንረክቦም ውሁዳት ተፈጥሮኣዊ ናይ አንቲኦክሲዳንታት ምክልኻል ንምዕባይ ወይ ድማ ንምምዕባል ይሕግዙ እዮም። ናይ ነድሪ ምምጥጣን ንክህሉ ይሕግዙ ንሓፈሻዊ ጥዕናና ጠቐምቲ እዮም። እቲ ተፅዕኖ ግን ሽዑ ንሽዑ ዘጋጥም ኣይኮነን። ኣዝማሪኖ ድማ ከም ኣካል ፅቡቅ ናይ ኣነባብራ ቅዲ ኮይኑ ናብ ዝተመጣጠነ ምግብና ብምውሳኽ ምጥቃም ንክእል ኢና። ኣብ ርእሲኡ ድማ ስሩዕ ዝኾነ ኣካላዊ ንጥፈትን ፅፉፍ ዝኾነ ድቃስን ክረክብ ይግባእ ማለት እዩ። ኣብዚ ድማ እቲ ዋና ነገር ምምጥጣን እዩ። ብዙሕ ዝመጠኑ ኣዝማሪኖ ስለ ዝተጠቐምኩ ወይ ድማ ስለ ዝበላዕኩ ብዙሕ ጥቕሚ ይረክብ እየ ማለት ኣይኮነን። ኣብዚ ግን ኣዝማሪኖ ቅድሚ መዓልታዊ ኣብ ምግብታትኩም ኣጠቃሊልኩም ምምጋብኩም ክትፈልጥዎ ዘለኩም ሓደ ነገር ኣሎ። ኣዝማሪኖ ንኩሉ ሰብ ውሑስ ኣይኮነን። ስለዚ ኣዝማሪኖ ኣብ ምግብታቶም ከጠቃልሉ ዘይብሎም ወይ ድማ ኣብ መጠኑ ክጥንቀቁ ዘለዎም ሰባት መነመን እዮም? ኣዝማሪኖ ዋላ እኳ ነብዛሕትኡ ሰብ ውሑስ እንተኾነ ሓደ ሓደ ሰባት ግን ልዕሊ ዓቐን ኣዝማሪኖ ከይጥቀሙ ክጥንቀቁ ይግባእ። እተን ናይ መጀመርታ ጥኑሳት ኣዴታት እየን። ጥኑሳት ኣዴታት ልዑል ዝመጠኑ ኣዝማሪኖ ንከይወስዳ ክጥንቀቃ ይግባእ። ምክንያቱ ኣብ ጥንሲ ውሑስ ዘይክኸውን ይኽእል እዩ። ካልኣይ ኣዝማሪኖ ብበዝሒ ክወስዱ ዘይብሎም ወይ ድማ ኣብ ኣጠቃቅሞም ክጥንቀቁ ዘለዎም ሰባት ድማ ሃንደበታዊ ዝኾነ ምንዋፅ ሓንጎል ዘለዎም ወይ ድማ ሲጀር ከምኡ እውን ኤፒሌፕሲ ማለት እውን ዘንቀጥቅጥን ዘውድቕን ሕማም ዘለዎም ሰባት ማለት እዩ። ምክንያቱ ኣብ ኣዝዮም ተኣፈፍቲ ዝኾኑ ሰባት ልዑል ዝመጠኑ ኣዝማሪኖ ክወስዱ እንተለዉ ብዝበለፀ ከባእሰሎም ይኽእል እዩ። ሳልሳይ ኣብ ኣጠቃቅማ ኣዝማሪኖ ክጥንቀቁ ዘለዎም ወይ ድማ ኣዝማሪኖ ከወግዱ ዘለዎም ሰባት ድማ ደም መቅጠኒ መድሓኒታት ዝወስዱ ሰባት እዮም። ደም መቅጠንቲ መድሓኒታት ዝወስዱ ሰባት ቅድሚ ኣዝማሪኖ ምጥቃሞም ወይ ድማ ልዑል ዝመጠኑ ኣዝማሪኖ ኣብ ምግብታቶም ምክታቶም ምስ በዓል ሞያ ክዘራረቡ ይግባእ። ምክንያቱ ኣዝማሪኖ ናይ ምድማይ ኩነታት ከፀሉ ስለ ዝኽእል። ራብዓይ ኣብ ኣጠቃቅማ ኣዝማሪኖ ክጥንቀቁ ዘለዎም ወይ ድማ ኣዝማሪኖ ከወግዱ ዘለዎም ሰባት ድማ ናይ ሽኮርያ መድሓኒታት ዝወስዱ ሰባት እዮም። እዚኣቶም እውን ልዑል ዝመጠኑ ኣዝማሪኖ ካብ ምውሳድ ክቁጠቡ ይግባእ። ምክንያቱ ኣዝማሪኖ ኣብ ናይ ደም ናይ ሽኮር መጠን ናይ ባዕሉ ዝኾነ ተፅዕኖ ስለ ዝፈጥር። እቶም ሓምሳይ ድማ ናይ ኣዝማሪኖ ኣለርጂ ዘለዎም ሰባት እዚኣቶም ብፍላይ ኣዝማሪኖ ሙሉእ ብሙሉእ እዮም ከወግድዎ ዘለዎም ወይ ድማ ኣብ ምግብታቶም ከጠቃልዎ ኣይግባእን። ንኣብዛሕትኦም ዝኾነ ጥዕናዊ ፀገም ዘይብሎም ሰባት ኣዝማሪኖ ክጥቀሙ እንተለዉ ውሑስ እዩ። ግን ድማ ኣዝማሪኖ ክጥቀሙ እንተለዉ ኣብዛሕትኦም ሰባት ዝፍፅምዎም ጌጋታት ኣለዉ እዮም። ቀፂልና ድማ ንሳቶም ንርአ። ሓደ ካብቶም ዓበይትን ልሙዳት ዝኾኑ ጌጋታት ብዙሕ ዝመጠኑ ኣዝማሪኖ ስለ ዝተጠቐምና ብዙሓት ሰባት ብዙሕ ጥቕሚ ንረክብ እዩ ዝመስሎም። ኣዝዩ ብዙሕ ዝመጠኑ ኣዝማሪኖ ምጥቃም ድማ ብዙሓት ጎናዊ ሳዕቤናት ከምፅእ ይኽእል እዩ። እቲ ካልእ ብዙሓት ሰባት ዝገብርዎ ጌጋ ወይ ድማ ብዙሓት ሰባት ዝኣምንሉ ጌጋ ድማ ኣዝማሪኖ ዝኾነ ጥዕናዊ ፀገም ንምፍታሕ ሕክምና ክትክእ ይኽእል ኢሎም ምእማን እዮም። ዋላ እኳ ከምቲ ዝበልናዮ ኣዝማሪኖ ኣብ ምግብታትና ክነጠቃሎ እንተለና ውሑስን ጥዑይን ከምኡ እውን ንጥዕናና ጠቃሚ እንተኾነ ግን ድማ ዝኾነ ጥዕናዊ ፀገም ንምፍታሕ ሕክምናዊ መድሓኒታት ክትክእ ዝኽእል ኣይኮነን። ዋላ እኳ ዝተመጣጠነ ኣመጋግባን ጥዑይ ዝኾነ ናይ ኣነባብራ ቅዲ ልምድታት ንጥዕናና ኣዝዮም ወሰንቲ እንትኾኑ እቲ ዝበለፀ ኣጠቃቅማ ሜላ ድማ ካብ ኣዝማሪኖ ንረክቦም ጠቐምቲ ዝኾኑ ውሁዳት ንምርካብ ንእሽተይ ዝመጠኑ ኣዝማሪኖ ናብ ዝተመጣጠነ ምግብና ብምውሳኽ ምጥቃም መጠኑ ማእኸላይ ብዝበሃል ደረጃ ምጥቃም ውሑስ እዩ። ስለዚ ካብዚ ቀፂልና ናብቲ ውሑስ ዝኾነ ኣጠቃቅማ ኣዝማሪኖ ንምፃእ። እቲ ዝበለፀን ዝቐለለን ውሑስን ዝኾነ ኣጠቃቅማ ኣዝማሪኖ ንምኽሻን ምጥቃም እዩ። እዚ ማለት ድማ እንተተኻኢሉ ፍረሽ ዝኾነ ኣዝማሪኖ ወይ ድማ ዝደረቀ እውን ክኸውን ይኽእል እዩ ናብ ዝተፈላለዩ ኣሕምልቲ ናብ ድንሽ ናብ ዝተፈላለዩ ስጋታት ማለት እውን ናብ ስጋ ደርሆ ክኸውን ይኽእል እዩ። ናይ ዓሳ ከምኡ እውን ናብ ዝተፈላለዩ ፀብሕታትን ሾርባን ምውሳኽ ይከኣል እዩ። ካብዚ ወፃኢ ድማ ናይ ኣዝማሪኖ ሻሂ
ናብ ውዑይ ማይ ቆፅሊ ኣዝማሪኖ ብምግባር ወይ ድማ ብምውሳኽ ምጥቃም ንኽእል ኢና። ኣብዚ ግን ኣዝዩ ልዑል ዝመጠኑ ኣዝማሪኖ ካብ ምጥቃም ተቆጠቡ። ምክንያቱ እቲ ዕላማ ኣዝዩ ብዙሕ ዝመጠኑ ኣዝማሪኖ ተጠቒምና ብዙሕ ዝኾነ ጥዕናዊ ረብሓ ምርካብ ዘይኮነ ንእሽተይ ዝመጠኑ ማለት እውን ዝተመጣጠነ ኣዝማሪኖ ኣካል ዝተመጣጠነ ኣመጋግባና ጌርና ብቐፃልነት ምጥቃምን ተጠቀምቲ ምዃንን እዩ። ብከምዚ ኣገባብ እንተተጠቒምናሉ ኣዝማሪኖ ከም መጠዓዓምን ጠቐምቲ ውሁዳት ንረክበሉ ቅመምን እዩ ዝኸውን። እዚ ኩሉ ካብ በልና ኣዝማሪኖ ኸ ጎናዊ ሳዕቤን ክህልዎ ይኽእል ዶ? ብዝተወሰነ ደረጃ ኣዝማሪኖ ከምፀልና ዝኽእል ወይ ድማ ከስዕበልና ዝኽእል ጎናዊ ሳዕቤናት ንርአ። ንኣብዛሕትኦም ሰባት ኣዝማሪኖ ኣካል ስሩዕ ኣመጋግባ ጌርካ ምጥቃም ውሑስ እዩ። ይኹን እምበር ኣዝዩ ልዑል ዝመጠኑ ኣዝማሪኖ ምጥቃም ንሓደ ሓደ ሰባት ጎናዊ ሳዕቤናት ከምፀሎም ይኽእል። ካብቶም ኣዝማሪኖ ብልዑል ዝመጠኑ ድሕሪ ምጥቃም ከጋጥሙ ዝኽእሉ ጎናዊ ሳዕቤናት ድማ ቁጥዐ ከሽዐ፣ ዕውልውል፣ ኣለርጂ፣ ሕማም ርእሲ ወይ ድማ ናይ ፅሩሩ ስምዒት ከምዚኦም ዝበሉን ካልኦትን ጎናዊ ሳዕቤናት ክህልውዎ ይኽእሉ እዮም። እቲ መጠኑ ኣዝዩ ልዑል ክኸውን እንተሎ ብፍላይ ንኸበድቲ ዝኾኑ ጎናዊ ሳዕቤናት ከቃልዐና ይኽእል እዩ። ነዚ ድማ ብማእኸላይን ብዝተመጣጠነን ኣገባብ ኣዝማሪኖ ምጥቃም ውሑስ ዝኾነ ድሕሪ እቶም ጥቕምታቱ ጉድኣታቱን ጎናዊ ሳዕቤናቱን ኣጠቓቕምኡን ምርኣይና ከም መጠቓለሊ ኣዝማሪኖ ተራ ዝኾነ ናይ ክሽነ ቅመም ክመስለና ይኽእል እዩ፣ ግን ድማ ንጥዕናና ጠቐምቲ ዝኾኑ ናይ ኣትክልቲ ውሁዳት ዝሓዘ ቅመም እዩ። በዚ መሰረት ድማ ብዙሓት ሳይንቲስታት እዞም ኣብ ኣዝማሪኖ ዝርከቡ ውሁዳት ኣብ ሓንጎልና ብዘለዎም ተፅዕኖ ኣብ ነድሪ ምሕቃቕ ምግቢ ሓፈሻዊ ጥዕናናን ሓዊሱ ዝተፈላለዩ መፅናዕትታት ገይሮም እዮም። ኣብዚ ግን ኣብ ምግብታትና ኣዝማሪኖ ምጥቕላል ወይ ድማ ናብ ምግብታትና ኣዝማሪኖ ምውሳኽ ኩሉ ግዜ ካብ ሓደጋ ነፃ እዩ ማለት ኣይኮነን። ከምቲ ቅድም ክንብል ዝበልናዮ ድማ እቶም ክጥቀሙ ዘይብሎም ሰባት ክጥንቀቑ ይግባእ። ከምኡ እውን ኣዝዩ ልዑል ዝመጠኑ ናይ ኣዝማሪኖ መጠን ኣብ ምግብታትና ምጥቕላል ክንቅንስ ኣለና ወይ ልዕሊ ዓቐን ኣዝማሪኖ ምጥቃም ድማ ኣብ ሰብነትና ፀገማት ክፈጥር ይኽእል እዩ። እቲ ዝበለፀ ሜላ ድማ ከም ኣካል ዝተመጣጠነ ምግቢ ኣብ ምግብታትና ብምጥቕላል ከምኡ እውን ከም መጠዓዓሚ ብምጥቃም ንሰብነትና ዝረብሕን ኣወንታዊ ዝኾነ ተፅዕኖ ከም ዝፈጥርን ጌርና ክንጥቀመሉ ይግባእ ማለት እዩ። ግን ድማ ኣዝማሪኖ ከም ተወሳኺ እዩ እምበር ነቶም ብንጥረ ነገራት ዝማዕበሉ ምግብታት ኣካላዊ ምንቅስቓስን ስሩዕ ናይ ኣነባብራ ቅዲ ልምድታትን ስሩዕ ሕክምናዊ ክንክንን ክትትልን ክትክእ ዝኽእል ኣይኮነን። ስለዚ መዓልታዊ ኣብ ምግብታትና ኣዝማሪኖ ኣጠቓሊልና ብቐፃልነት ክንበልዕ እንተለና ኣብ ሰብነትና ዝፍጠሩ ነገራት ጉድኣታቱን ጎናዊ ሳዕቤናቱን ኣጠቓቕምኡን ነዚ ይመስል። ኣብ ቀፃሊ ብተመሳሳሊ ጠቐምቲ ዝኾኑ ጥዕና ሓበሬታት ክንራኸብ ኢና። ክሳብ ሽዑ በብዘለኽሞ ኩርናዓት ዓለም ሰላምን ጥዕናን ተመነ ስስና እዩ።